እዚ እንዕዘቦ ዘለና ሓደ ሕዱእ ሰብ፣ ተውለ በእዳዉ ዝሰርሕ፣ ኣብ ማእከል ፊላደልፍያ ሳእኒ እንዳሰፈየ ስድርኡ ዝኣሊ ነበረ። ግን ኣብ ውሽጢ እታ ንእሽቶ ድንኳኑ ኮይኑ፣ ሓደ ዝኸፍአ ነገር ኣብ ኣእምሮኡ ይሰፍን ነይሩ። ሓደ መለኮታዊ ድምጺ ዕላማ ከም ዘለዎ ነገሮ። እምነት መስዋእቲ ከም እትሓትት ዕላምኡ ክፍጽም ሓበሮ። እዚ ዝስዕብ ናይ ጆሴፍ ካሊንገር ሓቀኛ ዛንታ እዩ። ጆሴፍ ካሊንገር ብ1935 ከም ዘይተደለየ ቆልዓ ናይ ሓንቲ ጸገም ዝነበራ ኣደ እዩ ተወሊዱ። ዕድሚኡ 2 ዓመት ከሎ ናብ ሓንቲ ናይ ፐንሲልቬንያ ኦርፋኔጅ ተዋሂቡ። ድሕሪኡ ብስቲቨንን ኣና ካሊንገርን ዝተባህሉ ኣዝዮም ጽኑዓት ስድራ ተወስደ። ብቁልፍን በትርን ብዘይ ምቁራጽ ይወቕዕዎ ነበሩ። ሰይጣን ንምውጻእ ብምባል ካራ ኣብ ክሳዱ ዘንበሩሉ ግዜ እውን ነይሩ። ንመዓልታት ኣብ ውሽጢ መቐመጢ ኣቑሑ ማለት ክሎዘት ይዓጽውዎ ነበሩ። ከምዚ ንዝኣመሰለ ብርቱዕ ግፍዒ ኣእምሮኡ ኣባላሸዎ። ሳይኮሎጂስትስ ድሒሮም ከም ዝበልዎ፣ ንፓራኖያን ቁጥዐኡን መሰረት ከም ዝኾነ ይገልጹ። ምስዚ ኩሉ ንእሽቶ ጆሴፍ ኣጆኻ ዝብሎ ይደሊ ነይሩ። ብጣዕሚ ንፉዕ ክኸውን፣ ነገራት ንምዕራይ ድሌት ነበሮ። ክጉብዝ ምስ ጀመረ፣ ስራሕ ሳእኒ ክሰርሕ ጀመረ። እዚ ድማ ኣቦኡ ዝሰርሖ ዝነበረ ንዕኡ ዘገደዶ ስራሕ እዩ ነይሩ። ምስ ዓበየ ድማ ናቱ መሸጣን ጽገናን ሳእኒ ስራሕ ከፈተ። ብደገ ዝርእይዎ ኣዝዩ ጻዕራም ሰራሕተኛ፣ በዓል ሓዳር፣ ኣቦን ይመስል ነይሩ። ኣብ መወዳእታ 1960ታት ካሊንገር ኣቦ ሽዱሽተ ውሉዳትን በዓል ሓደ ዝፈረሰ ሓዳርን ኮነ። ንሱ ብዘይ ቁጽጽር ይቑጣዕ ነይሩ። እቲ ዓመጽ ናይ ወለዱ ብብርቱዕ መቓልሕ የመላልሶ ነይሩ። ጎረባብቲ ከም ሓደ ጊንጢ ባህሪ ዘለዎ ግን ዘይጓዳእ ሰብ ሓሲቦም ሸለል ይብልዎ ነይሮም። እዚ ግን ድሕሪ ተኸታታሊ ዘሰክፍ ጸብጻባት ተቐየረ። ንሱ ኸኣ ብጥቆማ ሓደገኛ ናይ ቆልዑ ምህራምን ምቕጻዕን እዩ። ንሱ ንገዛእ ርእሱ እውን ብዙሕ ግዜ ከጥፍእ ፈቲኑ። ሓካይም ናይ ሳይኪያትሪስት ሆስፒታል ወሲዶም ብፓራኖያን ብርቱዕ ጭንቀትን ይሓምም ከም ዝነበረ ነገርዎ። ንሱ ግን ብቐጻሊ ሕክምና ክከታተል ኣይከኣለን። ናብ ቤቱ ምስ መጸ ድማ ሓድሽ ነገር ኣምጽአ። ድምጽታት። ኣምላኽ ብቐጥታ ይዛረቦ ከም ዝነበረ ክዛረብ ጀሚሩ። እቲ ድምጺ ስርዓትን ክፋእ ምቕጻዕን ይእዝዞ ከም ዝነበረ ይሕብር። ኣብ ቀረብኡ ንዝነበሩ ሰባት ድማ ንሱ ሓደ ምሩጽ ሰብ ምዃኑን ዕላማ ከም ዘለዎን ዕላምኡ እውን ከተግብር ከም ዝኾነን ክነግሮም ጀመረ። ኣብ 1974 ነገራት ናብ ዘሰክፍ ኣንፈት ተቐየሩ። ጆሴፍ ሓድሽ ኣምላኻዊ ትእዛዝ ከም ዝተቐበለ ክዛረብ ጀመረ። ንሱ ኸኣ ንሰብኣዊ ፍጥረት ኣጥፊእካ ምስ ስድርኡ ሓድሽ ወለዶ ምጅማር እዩ። ነዚ ንምፍጻም ሓገዝ የድልዮ ነይሩ። ሓደ ምሉእ ብምሉእ ክኣምኖ ዝኽእል ሰብ፣ ንሱ ኸኣ ወዱ ወዲ 13 ዓመት ማይክል እዩ። ኣቦን ወድን ነቲ ጉዕዞኦም በታ ዓመት እቲኣ ጀመሩ። ኣብ ፔንስልቬንያ ኒው ጀርዚ ይጓዓዙ ነበሩ። ኣገባቦም ስርዓት ዘለዎ እዩ ነይሩ። ከም ሰራሕተኛታት ወይ መርመርቲ ተመሲሎም ይሰርሑ። ናብ ኣባይቲ ብሓይሊ ይኣትዉ፣ ንብረት ይሰርቁ፣ ከምኡውን ኣብ ውሽጢ ዝርከቡ ሰባት የፈራርሁ ነበሩ። ሓንሳብ ንግዳያቶም ክሰግዱ ይገብርዎም፣ ካልእ ግዜ ድማ ካሊንገር ብጭካነ ዝመልኦ ተግባራት ብዛዕባ ስነ ምግባር ይመኽሮም ነይሩ። ማይክል ድሒሩ ንፖሊስ ከም ዝበሎ፣ ንኣቦኡ ብፍርሒ ተገዲዱ ከም ዝተኸተሎ ምዃኑ እዩ። እዚ ተግባራት ኣብ ኒው ጀርሲ ናብ ዝኸፍአ ደረጃ በጽሐ። ጥሪ 8 1974 ናብ ሓንቲ ቤት ኣትዮም ንብዙሓት ከም እሱራት ሓዝዎም። ፖሊስ ምስ መጹ ካሊንገር ከዕገርግር ጀመረ። ሓደ ካብቶም እሱራት ወዲ 14 ዓመት ወዲ ክሃድም ምስ ፈተነ፣ ካሊንገር ብካራ በዚሑ ቀተሎ። ሞት እዚ ወዲ እዚ ቅኒት ካሊንገር ኩሉ ኣፍረሶ። ድሕሪ ሓያሎ መዓልታት ፖሊስ ነቦን ወድን ኣሲሮም ንሽበራዊ ስርሖም ድማ ደው ኣበሉ። ኣብ ቤት ፍርዲ እዩ እምበኣር እቲ ዘስደምም ኣተሓሳስባ ካሊንገር ዝተፈልጠ። ናይ ስነ ኣእምሮ ምኩራት ንሱ ብፓራኖያን ስኪዞፍሬንያን ይሓምም ከም ዝነበረ መስከሩ። ድምጽታት ኣምላኽ፣ መላእኽቲ፣ ከምኡውን ሰይጣን ዘስምዖ ዝነበረ እውን ንሱ እዩ። ኣብ ጽሑፋት ዝተሓላለኸ ሰማያዊ ውግእ ከም ዝመጽእ ይጽሕፍ ነይሩ። ደቂ ሰብ ብኡ ኣቢሉ ጥራይ ካብ ክፋእ ከም ዝነጽህ ይምስክር ነይሩ። ኣብ ግዜ ሕቶ፣ ኩሉ ዝገብሮ ነገር ብሓንቲ ዘረባ ከመኽኒ ፈቲኑ። ንሳ ድማ ኣምላኽ እዩ ኣዚዙኒ። ማይክል ወዱ ኣንጻሩ መስከረ። ነቲ ዕብዳን ኣቦኡ ዘርዘረ። ጆሴፍ መጨረሻ ገበኑ ብቐዳማይ ደረጃ ቅትለት ተገምጊሙ ብዘይ ምፍታሕ ንዕድመ ልክዕ ማእሰርቲ ተፈርደ። ማይክል ወዱ ናብ ተሃድሶ ትካላት ተሰደደ። ድሒሩ ስሙ ለዊጡ፣ ምስ ሕሉፍ ህይወቱ ምሉእ ብምሉእ ምትእስሳር ኣቋሪጹ ናብርኡ ቀጸለ። ኣብ ቤት ማእሰርቲ ካሊንገር ንስነ-ኣእምሮ ክኢላታት ምስጢር ኮነ። ሓደ ግዜ ህዱእ ኮይኑ ብዛዕባ ፍልስፍናን ስነ-ጥበብን ብዝግባእ ይዛረብ፣ ካልእ ግዜ ድማ እዚ መንደቕ ይጥምተኒ ኣሎ ይብል። ብዝተቐደደ ጨርቂ ባምቡላ ናይ ሰብ ይሰርሕ እሞ፣ ነቶም ባምቡላታት ከም ተኸተልቲ እናበለ ስብከታት ይደጋግመሎም ነበረ። ንሱ ብዙሕ ግዜ ኣብ መንጎ ቤት ማእሰርትን ኣእምሮኣዊ ሆስፒታላትን ተሰጋጊሩ። ኣብ ቃለ መሕትት፣ ንሱ ክፉእ ከም ዘይነበረን ግና ሓደ ልዑል ዝኾነ ትእዛዝ ከም ዝተኣዘዘ ይዛረብ ነይሩ። ኣብ 1996 ብሕማም ልቢ ኣብ ዕድመ 59 ዓመት ሞተ። ንሓካይም ዕለተ ፍርዲ ወዲ ሰብ ክመጽእ እዩ እናበለ ዓረፈ። ሎሚ ጆሴፍ ካሊንገር ሓደ ካብቶም ብብርቱዕ ግፍዒ ዝመጽእ ስነ-ኣእምሮኣዊ ሳዕቤን ኮይኑ ይጽናዕ። ንስነ-ኣእምሮን ስነ-መለኮትን ዘራኸበ ግፍዒ።